ሰላም ጥዕና ያበልና ተኸታተልቲ ቀዳሞት ሚድያ ዜናታት ቀዳሞት ሚድያ በቀጥታ ናብ ኢድኩም ክበጽሕኩም ቻነልና ሰብስክራይብ ግበሩ ሐቀኛን ተአማንን እዋናዊ ዜናን ሐበሬታታትን እንቅርበሉ ቀዳሞት ሚድያ ሰብስክራይብ ላይክ ሼር ኮሜንትን በመግባር ምሳና ክትኮኑ በመዕዳም ንሎሚ ናብ ዝሓዝናዮም ሐበሬታታት ግንባርን ትኩሳት ዕለታዊ ዜናታትን ክንሰግር አቀዲምና ግን አርስተ ዜናታት ክነስማዕኩም መግለጺ ቃላት ዘይርከበሉ ጅግና ሐየት ሰራዊት ትግራይ ብዘገርም በቃትን ቅያን ንሽሾ ጸላእቲ ምስጋዕገል ጦሞምን ይምክታሎ ክብል አባል ሴንትራል ኮማንድ ትግራይ አይተጌታቸው ረዳ ገሊጹ በጉጅለ አቢ አህመድ ዝተላአኸት ጽሬት ትምርቲ ሕክምና አበ ኢትዮጵያ ብዝብል ቴማ አበ ዩኒቨርሲቲ ሃዋርድ ንቀዳም ዕለት 15 ጥቅምቲ 2022 መደብ ተታሒዙ ከም ዘሎ ተገሊጹ ትግራይ ማዕንደሪት ዘይኮነትስ መቅበሪት ወረርቲ ኃይልታትያ ክብል ፕሬዚደንት መንግስት ትግራይ ዶክተር ደብረጽዮን ገብረሚካኤል ገሊጾም አበ ጉዳይ ገበንዘር ምጽናት ትግራይ ዘለው ምዕባለታት ምስ ፕሬዚደንት አሜሪካ ጆ ባይደን ዘተከም ዘሳለጡ አባል ኮንግረስ አሜሪካ ብራድ ሼርማን ገሊጾም ዝብሎን ካልኦትን ለውና ንኽትከታተሉና በኽብር ንዕድም መግለጺ ቃላት ዘይርከበሉ ጅግና ሐየት ሰራዊት ትግራይ ብዘገርም በቃትን ቅያን ንሽሾ ጸላእቲ ምስጋዕገል ጦሞምን ይምክታሎ ክብል አባል ሴንትራል ኮማንድ ትግራይ አይተጌታቸው ረዳ ገሊጹ ጸላእቲ ህዝብ ትግራይ ንዝሐለፉ 50 መዓልታት ዘካየድዎ ቁልዕ ወራርን ኩናትን ብልዑል ወነን መግለጺ ቃላት ዘይርከቦ ጅግንነት ሰራዊት ትግራይ ይቅህም ከም ዘሎ አባል ፈጻሚ ስራሕ ህወሓትን ሴንትራል ኮማንድ ትግራይን አይተጌታቸው ረዳ ወሲኹ ገሊጹ አባል ፈጻሚ ስራሕ ህወሓትን ሴንትራል ኮማንድ ትግራይን አይተጌታቸው ረዳ አብዛሃብዎ መግለጺ ከም ዝበልዎ ለፍንታውያን ወረርቲ ህዝብ ትግራይ ከም ህዝብን ምጥፋእ ወጢኖም ናይዝ ጀመርዎ መቀጸልታ ጆኖሳይዳዊ ኩናት ቅድመ 50 መዓልታት ዝጀመርዎን ይቁጽሉሉ ዘለውን ቁልዕ ወራር ብኩሉ አንፈት ደጊሞም ምጅማሮም ዘዘኻኽሩ አይተጌታቸው ረዳ ጽንዓትን ጅግንነትን ተሐንጊጡን ህልውና ህዝብ ትግራይ ዝቃለስ ዘሎ ሰራዊት ትግራይ ካብ ምክልኻል ሓሊፉ ናብ ጸረ መጥቃዕቲ ተሰጋጊሩ ከም ዘሎ ገሊጾም ድሌትን ባግን ጸላእትና ዕርዩ ዝተሓላለኸን ዘይተለመደ ግፍዕታት ዝረአየሉ ዘለንዩ ዝበሉ አይተጌታቸው ኣብዚ ሕዚ እዋን ድማ በዓዲ አርቃይ ግንባር ደቡብ ዛላምበሳን አድያቦን ዝተዋደደ ኩናት ከም ዝኸፈቱ ሓቢሮም ኣብዞም ኩናት ዝካየደሎም ዘለው ግንባራት ስለፍ ዘሎ ኃይል ጸላይ ሰርተታት አሻሓት ይሃልቕሎ እቲ ብጣዕሚ ዘሕዝን ድማ አሃዱታት ዘይፈልጡ ህፃናቱን ግዳይ ዘይሰምር ዕላማ እዞም ወረርቲ ኮይኖም ይሃልቁለው ኢሎም አይተጌታቸው ህዝብ ትግራይ ንህልውኑ ኢሉ ዘካይዶ ዘሎ ቃልስ ድማ ዝናአድን ኣብ ናይ ጸላእቲ ሰነድ ከይተረፈ ዝተረጋገጸ ምዃኑ ገሊጾም ጸላእቲ ህዝብ ትግራይ ወታደራዊ ዓወት ጥራሕ አይኮነን ዝደልዩ ዝበሉ አይተጌታቸው ልዕሊ 8 ዓመት ንዝኾነ ትግራዋይ ኩሉ በመቅንጻል ህዝብ ትግራይ ከም ህዝብ ምጥፋእ ዝብል ሽቶውን ከም ዘለዎም ኣብ ሰነዶም ዝተረኸበ እዩ ድማ ኢሎም በጉጅለ አቢ አህመድ ዝተላአኸት ጽሬት ትምርቲ ሕክምና አበ ኢትዮጵያ ብዝብል ቴማ አበ ዩኒቨርሲቲ ሃዋርድ ንቀዳም ዕለት 15 ጥቅምቲ 2022 መደብ ተታሒዙ ከም ዘሎ ተገሊጹ ኣብቲ መደብ ተረኺባ ሚኒስትር ጥዕና ኢትዮጵያ ዝኾነት ወይዘሮ ሊያ ታደሰ መደረ ከም ተሰምዕውን ንምፍላጥ ተኻኢሉ ስለዚ ኣብዲሲን ከባቢኣን እትነብሩ ተጋሩ ኣብቲ ዝተጠቐሰ ቦታን ሰዓትን ኣብ ዩኒቨርሲቲ ሃዋርድ ተረኺብኩም ናይ ተቃውሞ ሰልፊ ክትገብሩ መልእኽቲ ቀዳሞት ሚድያ እዩ ትማሊ ዋዕሮ ሓፍትና ኢለና አብራሃ ዝገበረቶ ጸላእትና ኣብዛኣተዋ ኣቲና ክነሕፍሮም ርእሶም ከድንኑ ክንገብሮም ድማ ይግባእ በዚ መሰረት ድማ መሳርሒ ፋሽስት አቢ አህመድ ዝኾነት ባንዳ ትግራዊቲ ሊያ ታደሰ ርእሳ ክትድንን ብምግባር ኣብቲ ዩኒቨርሲቲ እትመሃሩ ተጋሩ እንተሃሊኹም ድማ ናይ ተምሃራይ መለለይ ካርድኹም ሒዝኩም ናብቲ ኢቨንት ውሽጣቲኹም ናይቲ ዩኒቨርሲቲ ሕግን ስርዓትን ብምኽባር ሊያ ቀንዲ ተዋሳኢት ኩናት ጽንተት ትግራይ ምዃና ብምሕባር ብሕቶ ጥራሕ ከተፋጥጥዋ ትኽእሉ ምዃንኩን ሙሉእ ህዝቢ ትግራይ እዩ ዝኣምን ትግራይ ማዕንደሪት ዘይኮነትስ መቅበሪት ወረርቲ ኃይልታት ያክብል ፕሬዚደንት መንግስት ትግራይ ዶክተር ደብረጽዮን ገብረሚካኤል ገሊጾም ሕልሚ ልፍንታውያን ጸላእቲ እንታይ ምዃኑ ብግብሪ ተራእዩ ዕድል እንተረኺቦም እንታይ ክገብሩ ከም ዝኽእሉውን ኣብ ጸሊሞይ ኣብ ዓዲ ዳዕሮ ኣብ ብሔረሰብ ኩናማ ወገናትና ዝፈጸሙ ጨፍጫፍ ህያው ኣብነት እዩ
ምክንያቱ ባህጊ ጸላእትና ትግራዋይ ዝበሃል ፍጥረት ኣብ ልዕሊ ምድሪ ከይህሉ ምግባር ስለ ዝኾነ ባህጊ ጸላእትና እዚ እዩ ክንዲ ዝኾነ ድማ ዓቕምን ተኽእሎን ክሳብ ዝረኸቡ እዋን ሕድሕድ መዓልትን ዕለትን ከጥፍኡና ካብ ምፍታን ዓዲ ኣይክውዕሉን ኢሎም እንተኾነ ከም ባህጊ ጸላእትና ዘይኮነስ ብጽኑዕ ህዝባዊ ቃልስና ስለ ዝውሰን ሳላ ብጽንኩራት ፈተናታት ዘይኽበስ ውሁድ መኸተ ህዝቢ መንግስትን ሰራዊትን ትግራይ ብጭቡጥ መዕንደሪት ዘይኮነትስ መቕበሪት ወረርቲ ሓይልታት ኮይና እናቐጸለት ትርከብ ኣብ ኩሎም ግንባራት ብግብሪ ዝርአ ዘለውን እዚ ሓቂ እዩ በቃላት ንምግላጽ ዝኸብድ ጨፍጫፍን ግፍዕን ትግራይን ህዝባን ሪኡ ዝሐረነ መዳርግቲ አልቦ ሰራዊት ትግራይ ለሙን ከም ትማሊ ባህጊ ጸላእቲ ሕልሚ ቀትሪ ኮይኑ ክተርፍ ድሙቕ ታሪኽ ይጽሕፍሎ ኢሎም ሕዝውን ኣብ ብሔራዊ ህላውናን ቀጻልነትናን ሓድነትናን ስምረትናን ኣዛይድና መኸተና ኣብ ሽቱኡን ምብጻሕ ኩልና ግቡእና ንፈጽም ስለ ዝኾነውን ኣብዚ ወሳኒ መድረኽ መኸተ ነብሲ ወከፍ ትግራዋይ ኣብ ዝተዋፈረሉ ዓውዲ በርቲዑ ክጋደልን ካብኡ ዝጥለብ ኩሉ ብዝለዓለ ብሔራዊ ወነን ሕራንን ክፍጽም ደጊመ ከዘኻኽር ይፈቱ ክብል ፕሬዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ገሊጾም ኣብ ጉዳይ ገበንዘር ምጽናት ትግራይን ኣብ ጉዳይ ገበንዘር ምጽናት ትግራይ ዘለው መዕባለታትን ምስ ፕሬዚደንት አሜሪካ ጆ ባይደን ዘተ ከም ዘሳለጡ አባል ኮንግረስ አሜሪካ ብራድ ሼርማን ገሊጾም መንግስት አሜሪካ ወራሪ ሰራዊት ኤርትራ ካብ መሬት ትግራይ ክወጽእ ኣብ ዝብል ዛዕባ ቀዳምነት ሂቡ ይሰርሐሉ ምህላው ድማ እቶም አባል ኮንግረስ ወሲኾም ገሊጾም እዮም አሜሪካ ካብ ዘለውዋ ሰብ መትከል ፖለቲከኛታት ሓደ ከም ዝኾኑ ዝንገረሎም ኩናት ትግራይ ካብ ዝለዓል ንነዘ ንሚዛን ፍትሒ ሒዞም ንስለ ሓቂ ካብ ዝማጎቱን ሰመዚ ተጠቃሲ እዮም አባል ኮንግረስ ብራድ ሼርማን አሜሪካ ምስ ደገት ተካይዶም ርክባት ብዝምልከት ንዝከታተል ኮሚቴ ጉዳያት ወጻኢ ዝመርሑ ኮንግረስማን ብራድ ሼርማን ኣብ ትሕቲ ስቴት ዲፓርትመንት ንዘለው ጉዳያት ወጻኢ ዝከታተሉ ትካላቱን እንታይ ዕዮታት ይፍጽሙ ከም ዘለው መምርሒ ዝህቡ ፖለቲከኛ እዮም ኩናት ትግራይ ኣብ ዝተወልዐሉ እዋን አንቶኒዮ ብሊንከን ጸዊዖም መንግስቲ ኢትዮጵያ ኣብ ትግራይ ገዛ ዓጽዩ እንታይ ይፍጽም ከም ዘሎ ዘቃልዑ ኣብ ሱዳን ዘለው ስደተኛታት ወገናት ይኹን ኣብ ትግራይ ዘሎ ህዝቢ ሓገዝ ሰብኣዊ ረድኤት ክረክብ ትካል USAID እንታይ ይዓዩ ከም ዘለው ንሳማንታ ፓወር ጸዊዖም መብርሂ ክወሃብ ዝሓተቱ ንስለ ሰብኣውነት ደው ዝበሉ ምዃኑ ይፍለጡ ብራድ ሼርማን ከም መብርሂ እቲ ቤት ጽሕፈት ተወሳኺ መጽናዕቲ የካይድ ከም ዘሎን ምስ ፍሉይ ልኡኽ ማይክ ሃመር ዝትምህላውን እኳ እንተገለጸ ኣብ ኢትዮጵያ ማዕለያ ዘይብሉ ግፍዒ እናተፈጸመ አሜሪካ ምላሽ ብዘይመሃብ ሰቂላ ምርኣያ ንኻልኦት ኣብ ዓለምና ዘለው ውልቀ መልእኽትን ኣብ ኩናት ኣካላትን እንታይ ዓይነት መልእኽትን ሕልፍ ከም ዘለና ግልጽ እዩ ስለዚ ብቕልጡፍ መፍትሒ ክወሃብ ይግባእ ክብሉ ድማ ሓቢሮም እነሆ ኣብ ጉዳይ ፍትሕን ሰብኣውነትን ከም ዘይድቅሱ ዘመስከሩ ኮንግረስማን ብራድ ሼርማን ናይቲ በብግዚኡ ካብ ዲያስፖራ ተጋሩ ዝቐርበሎም መፀዋዕታ ብምስማዕ መንግስቲ አሜሪካ ናይ ባዕሉ ዲፕሎማሲያዊ ስጉምትታት ክወስድ ኣብ መስርሕ ከም ዘለው እዮም ዝዛረቡ ብራድ ሼርማን ኣብ ትዊተር አድራሽኦም ከም ዝሓበርዎ ምስ ፕሬዚደንት ባይደን ተራኺቦም ኣብ ጉዳይ ገበንዘር ምጽናት ትግራይ ዘለው ምዕባለታት ብዝምልከት ከም ዘውግዑ ፕሬዚደንት ባይደን እኹል ዝኾነ ሓበሬታ ከም ዘለዎምን ንቅድሚት ብኸመይ ክእለ ከም ዝግባእ ከም ዘውግዑ ድማ ወሲኾም ገሊጾም እዮም ፍላይ ወራሪ ሰራዊት ኤርትራ ካብ መሬት ትግራይ ዝወጸሉ መንገዲ ብዝምልከት ምስ ፕሬዚደንት ባይደን ከም ዘውግዑ ብራድ ሼርማን ኣውጊዖም እዮም ነዚ ስዒቡ ስቴት ዲፓርትመንት አሜሪካ ኣብ ዘውጽኦ መግለጺ መንግስቲ አሜሪካ ምስ ካልኦት 6 ሃገራት ብምዃን ወራሪ ሰራዊት ኤርትራ ካብ መሬት ትግራይ ብቕልጡፍ ክወጽእ ከም ዘተሓሳሰቡ ገሊጹ እዩ ዝብሉን ካልኦት ነይሮም ንምክትታልኩም ኣዚና ነመስግን ሰሰናዩ